ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሰላምን ጥዕናን ንምነየልኩም። ከም መቐጸልታ ናይቲ ኣብ ፍሉይ ፍጻሜታት ብምትኳር እነቕርቦ መደባት፣ ንሕጂ ዓዲመልኩም ዘለኹ ኣብ ግዜ ቁልዕነቱ ካብ መወዳእታ 80ታት ክሳብ 1995 ከባቢ ኣቢሉ ነዚ ትርእይዎ ዘለኹም ድንቂ ዝኾነ ናይ ኣክሮባት ወይ ድማ ናይ ሰርከስ ክእለት ዝነበሮ፣ ኣብዚ እዋን እዚ ኣባል ኣገልግሎት ዜና ዞባ ማእከል ኮይኑ ዝነጥፍ ዘሎ ጋዜጠኛ ዮናታን የዕብየ እዩ። ሕራይ ዮናታን፣ ብሓቂ ዝገርም እዩ። ብኸምዚ ከም ዝሓለፍካ ኣፍልጦ ኣይነበረናን። ኣጋጣሚ ብዕላል ዕላል እየ ሰሚዐ። እስከ ቅድሚ ናብዚ ዕላል እዚ ምሕላፍና፣ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ። ሕራይ፣ ኤሪትሪያን ሚድያ ኔትወርክ ብጣዕሚ የመስግን ነዚ ዕድል እዚ ምርካበይ። ኣነ ኣብ 1978 ኣብ ዕዳጋ ሓሙስ ከባቢ ወወ ክማ ወይንከ ኮሚሽን ስፖርት እየ ተወሊደ። ከምቲ ኩሉ ኣብኡ ዝነብር ሕብረተሰብ ወይንከ ነባሪ ህፃናት ቆልዑት ከዓኒ ኣብ 1988፣ 87 ብናይ ሰርከስ ዓውዲ ወይንከ ብናይ ኣክሮባት ዓውዲ ብናይ ምትዕፅፃፍ ኣካላት ኣብ ወወ ክማ ኣብ ኮሚሽን ስፖርት ብኣላይነት ጽጋቡ ስዩም፣ ስዉእ ጽጋቡ ስዩም ክስልጥን ጀሚረ ማለት እዩ። ኣብቲ ክጅምር ከለኹ ነቲ ብዓይነይ ዝሪኦ ነበርኩ ክኢላታት ኣብቲ እዋን እቲ ብወፃኢ ሃገር ድዮም ዋላ ብደቂ ሃገር ዝገብሩ ነበሩ ዘይግበር ምትዕፅፃፍ ኣካላት ክሳብ ኣብ ተዓጢፈ ኣብ ሻንኬሎ ዝኣተወሉ ግዜ ነይሩ ማለት እዩ። ሕጂ ነዚ ሻንኬሎ ክኣቱ ከለኹ ኩሉ ሰብ ይገርሞ ነይሩ። ካልኣይ ክልተ እግረይ፣ ኢደይ ንድሕሪት እግረይ ሕኾይ ኣሲረ ብክልተ እግረይ ወፅየ፣ ኣብ ርእሰይ ናብ መቐመጫ ይንካ ናብ ድሕሪት ክወፅእ ከለኹ ሰብ ኣዝዩ ይግረም ነይሩ። ኣብዚ እዋን እዚ ሕጂ ነዚ ከምዚ ኢልና እናሰልጠና ከለና ዳርጋ ብውሑዳት ክኢላታት ኢና ንስልጥን ነርና። ነዚ ስልጠና እዚ ከዓኒ ስዉእ ጽጋቡ ስዩም ኣብ ወራር ወያነ ዝተሰውአ፣ ብዙሓት ህፃናት ብኮሚሽን ስፖርት ወይንካ ቅድም ኣብ ግዜ ደርግ ብመደክማ ወይንካ ወክማ ዝበሃል ነበረ። ድሕሪኡ ናጽነት ምስ ኮነ ኸዓ ኣላይነት ናይ ኮሚሽን ስፖርት ብፍላይ ሳልሕ ናውድ ሓላፊ ኮሚሽን ስፖርት ዝነበረ ነቲ ስፖርት ከም ኩሉ ስፖርት ርእዩ ከም ስርዓት ምወላ እናገበረ ምስ ዓበይቲ ስፖርት ኩዕሶ እግሪ፣ ብሽክለታ ምስ ኩሉ ተኣሳስር ኣቢሉ ስለ ዝጠመቶ እቲ ሰርከስ ዝያዳ ክጓናጸፍ ጀሚሩ ማለት እዩ። ኣብቲ እዋን እቲ ሽዑ ንሕና ክንመጽእ ከለና ኣብ ስፖርት ብጣዕሚ ብፍላይ ኣብ ናይ ስታድዮም ኣስመራ ዝካየድ ነበረ መዛዘሚ ውድድራት ሰብ ነቲ ንሕና ንገብሮ ነበርና ብጽሞና እዩ ዝከታተሎ ነይሩ። እቲ ምንታይ ኣዝዩ ኣዘናግዕን መሃርን ስለ ዝነበረ። እዚ ኸዓ ናይ ኩሉ ዓውዲ ስፖርት ናይ መንእስያት ብፍላይ ኣብቲ ዕዳጋ ሓሙስ ዝዓበየ ካልኦት እውን ተኣኻኺቡ ዝተኣኸበ ነይሩ። ክሳብ እዚ 95፣ 96 ትምህርቲ ኣብ ኣስመራ ሓፈሻዊ ወዲአ ንሓምሻይ ዙርያ ሃገራዊ ኣገልግሎት ዝወረድኩሉ ይሰርሕ ነይረ። እዚ ኸዓ እንታይ ድሌት ነይርና፣ ምስ ድሌትና ከዓኒ ኣብ ነንሕድና ፍቕሪ ነይርና ማለት እዩ። ሰርከስ ከም ኩሉ ዓይነት ስፖርት ፍቕሪ ዘድልዮ፣ ስኒት ዘድልዮ፣ ነንሕዲኻ ተፋቒርካ ተሳኒኻ ትገብሮ እዩ። እቲ ምዕባለ ከዓኒ ዳርጋ ከምኡ እናበልና ከዓኒ ክሳብ ሱዳን፣ ክሳብ መቐለ ንኢትዮጵያ ብምኻድ ምርኢት ከነቕርብ ጀሚርና ማለት እዩ። ኣብቲ ሽዑ ዘርኣናሉ ክሳብ ናብ መቐለ ዝኸድናሉ እቶም ተዓዘብቲ ናይ ሽዑ ዓጽሚ እኒሄዎ ድዩ ዝብል ዘረባታት ነይሩ ማለት እዩ። ምስቲ ኣነ ክንገብሮ ከለና ድሕሪ ምርኣይናስ ዳርጋ መጺኦም ክሳብ ሕቖና ሒዞም ዓጽሚ ኣለዎ ድዩ ዝብል ይፍትሹና ነይሮም። ኣብቲ ግዜ እቲ ሽዑ ኣነ ወዲ ኣብቲ ናይ መጀመርያ 80ታት ማለት እዩ ወዲ 6፣ 7 ዓመት ክሳብ 8 ዓመት ነይረ ማለት እዩ። ዳሕራይ ኣብ 15 ከዓ ስጋብ ናብቲ ዝገደፍኩሉ ማለት እዩ። ሕራይ ዮናታን፣ እዚ ንሪኦ ዘለና ናይ ኣካላት ምትዕጽጻፍ ቀሊል ኣይኮነን። ይትረፍ ዶ ከምዚ ዝኾነ ይኹን ሰብ ክገብር፣ ገመድ ናይ ጫምኡ እውን ንኽኣስር ንኽፈትሕ ዝጽገም ብዙሕ እዩ። ምሳኻ ዝነበረ ዝንባሌታት ድዩ ደሓር ዘይነበረካ ብምስልጣን ጥራይ ዘጥረኻዮ እዩ? ሓደ ሓደ ግዜ ብፍላይ ኣብቲ ሽዑ ዝርእየሉ ነበርኩ እቶም ናይ ምድጋም ልምዲ ነይረኒ። ዝረኣኽዎስ ክደግም። ድሕሪኡ ግን እቲ ምስቲ ዝነበረኒ ታለንት፣ ምስቲ ዝነበረኒ ድሌት፣ በቲ ኣሰልጣኒ ዝወሃበኒ ሞያዊ ስልጠና ነቲ ናይ ምትዕጽጻፍ ኣካላት ክገብር ጀሚረ ማለት እዩ። ሕጂ እታ ንመጀመርያ ግዜ ኣብ መርኢት ዝመጻእኩላ ኣብ ስታድዮም ኣስመራ ኣብ ናይ ሽዑ ኣብ ናይ ደርጊ ግዜ ማለት እዩ። ኣብቲ ሽዑ መወዳእታ ንመርኢት ኢለ ዘቕረብኩሉ ክሳብ መጀመርያ ክትመጽእ ከለኻ ኩሉ ግዜ ናብ ቅድሚ ሰብ ክትቀርብ ከለኻ ነብስኻ ፈጥፈጥ እዩ ዝብለካ። ዳሕራይ ግን እናለመድካዮ ምስ ከድካ ከምቲ ምቁጽጻይ ሳዕስዒት ከምኡ ዓይነት ጌርካ ተርእዮ ነቲ ሰብ። ዝያዳ ከማን ሰብ ሽዑ ይድነቕ። ጣቕዒት ምስ መጸካ ግን ዝያዳ እናወሓዘ መጽእ። ዳሕራይ ግን ኣነ ክሳብ ሰልጢነስ ከሰልጥን እውን ጀሚረ ማለት እዩ። ነቲ ሞያይሲ ክዕብዮ ጀሚረ በቲ ዝወሃበኒ ነበረ። ሕጂ መብዛሕትኡ ግዜ እውን ሓደ ሓደ ግዜ እውን ኣብ ከምዚ ውራይ ናይ ስድራና ዊንካ ብዙሕ ግዜ እቲ ገዛ ምስ ጽበት ዝነበረናዮ፣ ምስ ክልተ ገዛ እንስሳ ነበርናዮ፣ ውራይ ኣብ ዝነበረና ጋሻ ምስ መጻና ሓደ ሓደ ግዜ እግረይ ክልቲኡ ሰቒለ ይድቅስ ነይረ ማለት እዩ። ከም ትሪኦ ዘለኻ ኣብ ስእሊ ማለት እዩ። እወ፣ እወ። ክልተ እግረይ ሰቒለ ይድቅስ ነይረ። እወ። እንታይ እዩ ዝገብር ዘሎ ኢሎም እውን ነቲ ነገር ቁልዕነት ድዩ ዋላ ገለ ይስሕቑ ነይሮም። እወ። ክሳብ ወላዲ ብጣዕሚ እዩ ዝተባብዓኒ ነይሩ፣ ነፍስሄር ኣቶ ዕብየ ደብረጽዮን። ኣደይ እውን ከምኡ ወይዘሮ ኣምለሰት በርሀ፣ ከምኡ እውን ኣሕዋተይ ኩሎም። ሕጂ እቲ ስፖርት ፍቕሪ እዩ። ክሳብ ሕጂ እውን ነቲ ስፖርት ኣነ ክቕጽሎ ዊንካ ክምህር እደሊ፣ ከማይ ዝኣምሰሉ ከፍሪ፣ ከምቲ ኣነ ዝነበርኩ ክፍሪ እደሊ። ኣብዚ ሕጂ እዋን ሰርከስ ትግራይ ዝብል ኣዘራርባ ኣሎ። ሰርከስ ትግራይ ሽዑ ንሕና ክንገብር ከለና ሲ ወላ ሓንቲ ሳይ ነበሮም። ንሕና ኢና መምሃራኖም ነርና። ካብዚኦም ተማሂሮም ከይዶም እቶም ኣብዚ ዝነበሩ በዓል ሓድሽ ዝበሃሉ ነይሮም። ኣብኡ ምስ ከድና ክነርኢ እውን እቲ ህዝቢ ነቲ ንሕና ዘርኣናዮ ገሪሞም ክሳብ ንዑ መምሃሩና ዝበሉና ግዜ ነይሩ። እዚ ሰርከስ እዚ ሕጂ ከምቲ ዝጀመሮ ድሕሪ ኣቢሉ፣ ሕጂ ኣብዚ እዋን እዚ እንታይ በፂሑ ኣሎ ሰርከስ? ጃግሊን ዝበሃል ኣሎ፣ ናይ ብሽክለታ ሓንቲ እግሪ ኣሎ፣ ሰብ ብሰብ ተሳቒልካ ትገብሮ ኣሎ፣ ናይ ውልቀ መርኢት ኮሜዲ ዓይነት ሰርከስ ኣሎ። ሰርከስ ሲ ኣክሮባት ጥራይ ኣይኮነን። ሰርከስ ባህሊ እዩ፣ ሰርከስ ስነ ጥበብ እዩ። ነዚ ከዓ ሕጂ ኣብ ምብግጋስ ንርከብ ማለት እዩ። እዚ ወዲ ክንደይ ዓመት ኣቢልካ ኢኻ ነርካ እዚ ንሪኦ ዘለና ናይ ኣካላት ምትዕፅፃፍ? ኣበይ ቦታ ኢኻ ትርኢ ዘለኻ? ስታድየም ዓቢ ድዩ ዋላ እቲ ችቸሮ ንእሽተይ ተባሂሉ ዝፍለጥ እዩ? ኣረ፣ እዚ ብስእሊ ትሪኦ ዘለኻ ኣብ 1992፣ 93 ሽዑ ወዲ 15 ዓመት፣ 15 ገለ ዝተጋማጎም ኩሉ እዩ ማለት እዩ። ስእሊ ሽዑ ዝያዳ መፂኡ ማለት እዩ። ኣብቲ ዝነበረና ነበረ ስእሊ ኣይነበረን። ዋላ እንተነበረ እውን ክንስንድ ኣይንሓስብ ነርና። ሽዑ ግን ብናይ ኣላልነት ናይ ኮሚሽን ስፖርት፣ ብናይ ኮሚሽን ስፖርት ኤርትራ ዮሃንስ በረኸት ዝበሃል ሰኣላይ ናይ ሃማመተ፣ ሽዑ ሰኣላይ ናይ ኮሚሽን ስፖርት ዝነበረ፣ ሽዑ ዝሰኣሎ ስእሊ ብቪድዮ ዝነበረ ናብ ደረቕ ቀይርና ዘለና። ሽዑ ዝነበረ ግብረ መልሲ ከመይ ዝከረካ ሕጂ? እዚ ዘይበሃል ህዝቢ እዩ ዝርእየካ ዘሎ። ሽዑ ዝነበረ ግብረ መልሲ ኣነ ክሪኦ ከለኹ ብጣዕሚ እዩ፣ ነቲ ሽዑ ሕጂ ብፍላይ እዛ ካሴት እዚኣ ረኺብያ ዘለኹ ኣነ፣ እቲ ዓቂባ ጸናሕት ካሴት ምስ ወላዕኽዋ ክሳብ ኣብታ ስፖርት፣ ኣብቶም ገማጠሉ ትሪኦም ዘለኻ፣ ብዘይካ ኣነስ ካልኣቱ ኣለዉ እናተገማጠሉ ዝርኢ። ብዘይካ ኣነስ ኣብቲ ናይ ወራር ወያነ ድሕሪ ክተት ማለት እዩ፣ ክተት ምስ ዝኾነ ኣብኡ ዝተሰውኡ ሰለስተ ስዋኣት ኣለዉ። ካብዚኦም ጥራይ በቲ ስፖርት ሲ ኣብዚ ንኣሽቱ ቁልዕነት ነበሩ። እወ። ሕጂ ደሮ ዳርጋ ገሊኦም ሰብ ሓዳር፣ ገሊኡ ከዓኒ ዕድሚኡ ኣኺሉ ኣብ ስራሕ ዓለም ይርከብ ኣሎ ማለት እዩ። ሕጂ ነዚ ህዝቢ ከዓኒ ብጣዕሚ ኣነ ሕጂ ሓንቲ ብፍላይ ክዝክራ ዝኽእል እታ ናተይ ኩሉ ክርኢ ከለኹ ሰብ የጣዓና ሞራል ነይርና እንድዩ። ብፍላይ እዛ ሕጂ ኣብ ስእሊ ትሪኣ ዘለኻ እዛ ክልተ እግረይ ተሰቒሉ ቢሉ ከለኹ፣ እወ። ኣብ ክልተ እግረይ ናብ ክሳደይ ሰቒለ እየ ደቂሰ ዘለኹ። ዝገርም እዩ። ሕጂ እዚ ክገብር ከለኹ ሕጂ ሰብ ብጣዕሚ እዩ ክሳብ እግረይ ሰቒልኻ ቻው ቻው ብእግረይ ይብሎም፣ ብኢደይ ገዲፈ ቻው ቻው ይብሎም። እሶም ከዓ ከምኡ መልሲ ይህቡኒ ነይሮም። ብፍላይ እተን ክልተ እግረይ ሰቒለ ብእግረይ ኢደይ ናብ ሕቖይ ኣሲረ፣ ርእሰይ ናብ መዓኮረይ ክመጽእ ከለኹ ሕጂ ናብ መቐመጫ ክመጽእ ከለኹ ሲ ሰብ ይገርሞ ነይሩ። እንታይ እዩ እዚ ወድስ እንድሕር መቐመጭኡ ሓሚሙ ሲ ክሪኣ እውን ይኽእል እዩ ዝብል እንታይ ይበሃል ነይሩ? ኣዘራርባ ነይሩ። ኣዘራርባ ነይሩ። እስከ ናብቲ ኣሰልጣኒ ጽጋቡ ትብሎ ዘለኻ ክንምለስ። ከመይ ነይሩ ናቱ ብቕዓት? ከመይ ነይሩ ምልከቱ፣ ኣፍልጡ ኣብዚ ከምዚ ዝኣመሰለ ናይ ምትዕጽጻፍ ኣካላት? ሕራይ፣ ስዉእ ጽጋቡ ሲም ከም ኩሉ ኤርትራዊ ኣብ ምስልጣን ካብ ንእሽቶ ሒዙ እዩ ተሰልጢኑ። በቲ ሞያኻ ስለ ዝዓበየኻ ዝያዳ ሓይልን ብቕዓትን ነይሩ። ካብቶም ናርኣየ፣ ቪድዮ ናርኣየ ድዩ ዋላ እውን ገለገለ ብናይ ወጻእታት ድንበብ እናበለ፣ ንዓናስ ወዲ ተባዕታይ ይኹን ወዲ ደቂ ኣንስትዮ ይኹን ንሓፈሻ ንኹልና ክሰልጥና ን30 ሰብ ብሓደ ኣሰልጣኒ ክሰልጥነካ ከሎ ኣዝዩ ከቢድ እዩ። ሕጂ ናይ ብሓቂ ሓያል ኣሰልጣኒ እዩ ነይሩ። ምስ ዓቕምታቱ፣ ምስ ትዕግስቱ፣ ምስ ኣመሃህርኡ። ሕጂ ኮይኑ ክዝክሮ ከለኹ ጽጋቡ፣ ስዉእ ጽጋቡ ብጣዕሚ ኣዝዩ ብጠባዩ ብኩሉ እንትንኡ መምህርን የደንቆ መምህር እዩ ብሰርከስ። መኣስ እዩ ተሰዊኡ? ኣብ ከመይ ኩነታት? ጽጋቡ ሲም ኣብ ሳልሳይ ወራር እዩ ተሰዊኡ። ዝተሰዋእሉ ቦታ እኮ ብክሳይ ኣይፈልጦን እየ። ግን እቲ ናቱ ብቕዓት ኣነ ክሳብ ሕጂ ኣብ ሓንጎለይ ዘየብለለይ ማለት እዩ። መምህር እዩ። ከምዚ መምህረ ኢልካ ተብለሉ መምህር እዩ። ናይ ብሓቂ ከዓ ክንደይ መንእሰያት ኣፍርዩ እሱ። እሱ ዘፍረየና ከዓ ንሕና ኣለና። ንሕና እውን ፈሪና ከለና ግን ነታ ነገር ክትቅጽል እንድሕር ኮይና ሕጂ ልዑል ጠመተ ክወሃበሉ እዩ ዝብል ኣነ ሰርከስ። ሕጂ ነዚ ስፖርት እዚ ኣነ ክርኢ ከለኹ ብፍላይ ሕጂ ኣብዚ እዋን እዚ ድግምጠል ቆልዓ ክርኢ ከለኹ ቅንኢ ይስምዓኒ። እዚ እቲ ምንታይ ብኡ ስለ ዝዓበኹ። ሕጂ ነዚ ከዓኒ ክሳብ ሕጂ ብኣላይነት ኮሚሽን ስፖርት ክብገስ ኣምባሳደር ዘመደ ተኽለ ሓላፊ ኮሚሽን ስፖርት ኤርትራ ንዓይን ከማይ ዝኣምሰሉ ኣብቲ ሰርከስ ዝነጥፉ ነበሩ መንእሰያት ንኽብገስ ሓደ መዓልቲ ረኺብና ነይሩ። ጽቡቕ ተስፋ እውን ሂብና። ነቲ ሰርከስ ሕጂ ክንባገሶ ኣብዚ እዋን እዚ ኣብ ምዝርዛር ንርከብ ማለት እዩ። ሕራይ ዮናታን፣ እስኪ መዓስ ኣቋረጽካዮ እዚ? ምስ ዕድመኻ እንታይ ምትእስሳር ኣለዎ? ክሳብ መዓስ ትቕጽሎ ነርካ? ሰርከስ ክሳብ 1995፣ ንሓምሻ ዙርያ ዝኸትክሉ፣ 96 ዝኸትክሉ ኣገልግሎት ክሳብ ሽዑ ገብር ነይረ። ኣብ ሳዋ ከይደ እውን ኣብ መደበር ታዕሊም ሳዋ እውን ኣካል ናይቲ ስፖርተኛታት ኮይና ወፂና ነቲ ተዓለምቲ ንርኢ ነርና። ሽዑ ምሳይ ዝነበሩ ሕጂ ተሰውእ ብህይወት ዘየለ ስውእ ቢንያም ኣብርሃ ሓደ ካብቶም ብሉፅ ተገማጣላይ ወይ ከዓ ኣክሮባቲስታ እዩ ነይሩ። እሱ ክግምጠል ከሎ ዝገማጠሎ ዝነበረ ናይ ነዊሕ ክግምጠል ከሎ ህዝቢ ተስዩ እዩ ዝሪኦ ነይሩ። ብቕዓት ኣዝዩ ብቑዕ ዝነበረ ስፖርተኛ ነይሩ። ተመስጦ ይረአ ነይሩ። ምስ ንሱ ከዓኒ ካልእ ከዓ ተኽለ ተስፎነይ ዝበሃል ስውእ ተኽለ ተስፎነይ እውን ኣካል ናይ ሰርከስ እዩ ነይሩ። ሕጂ ከም ኩሉ ዓይነት ስፖርት ሰርከስ፣ እዚ ሰርከስ ሰለስተ ስውኣት ከፊላ እያ። ሰለስተ ስውኣት ሞባእ ሃገር ኮይኖም እዮም። ካብኦም እውን ዝሰንከሉ ኣለዉ። ሕጂ ነዚ ኣነ ሕጂ ኣብቲ ግዜ እቲ ሚዛነይ 45 ከባቢ ነይሩ። ሕጂ ግን ምስ ምግዳፍ ምስ እንታይ ይበሃል ናብ 95 ናብ ዕድመ ናብ 93 ገለ በፂሐ ኣለኹ። ኪሎ። ትፍትን ዶ ቁሩብ ከ? ንኣብነት ከምዚ ክትተዓጻጸፍ ኣይትኽእልን ትኸውን። ሓደ ሓደ ግዜ ሕጂ ብፍላይ ኣብ ግዜ ኣብቲ ካንቸሎ ኣብቲ ዘለኹ ገዛውቲ ብውልቀይ ናይ ንነብሰይ ከብድን ከየጥር ወይ ከዓ ነብሰይ ከይሓፍስ ካብ ዘለኹ ስፖርት ይሰርሕ እየ። ሓደ ሓደ ግዜ እውን ፍትን እየ። ግን ሓደ ሓደ ግዜ ካብየኒ ከሎ ይስሕቕ ነብሰይ። ዋ፣ ማዕረ ከምዚ ድየ ተቐይረ ዘለኹ ኢለ ስስሕቕ። ብፍላይ ሕጂ እዚ ናይ ቪድዮ ካሴት ምስ ረኣኹ ብጣዕሚ እየ እሳ ኮይነ። ማለት ግዜ ቁልዕነት ኣይርከብን እዩ። ግን ሰርከስ ከም ካልእ ዓይነት ስፖርት ክምለስ ከም ዝኽእል እየ ኣነ ዝኣምን። ዝኾነ ይኹን ዕድመ ዋላ እስካብ 60 ዓመት ክሰርሖ ዝኽእል እዩ። ክትቅጽል ትኽእል ኢኻ። ናትካ ግን እዚ ግን ናትካ ድሌትን ጻዕርን ክህልወካ ኣለዎ። ኣብዚ ሕጂ ደቂስካ ኢኻ ዘለኻ፣ ተጠምጢምካ ኢኻ ዘለኻ፣ እግርኻ ብላዕሊ ናይ ብሓቂ ዘስደምም ናይ ኣካላት ምትዕጻፍ ኢና ንርኢ ዘለና። ዓይንኻ ዓሚትካ ኣለኻ ኣብዚ። ድቃስ ወሲዱካ ፈልጥ ዶ? ከምቲ ዓንቶ ኣቀዲም ኣቢለ ዝነገርኩኻ ሲ፣ እዚ ኣብ መሬት እንድዩ ፈሊጠ ነቲ ተዓዛቢ ክምስጥ ኢለ ዓይንተይ ሰማ ኣቢለ ከምዚ ይድቅስ ነይረ ማለት እዩ። ሕጂ ይስሕቕ ሞ የጣቕኻ እቲ ህዝቢ ማለት እዩ። ሓደ ሓደ ግዜ ሕሉፍ ሓሊፉንስ ፍቕሪ ናይቲ ስፖርት ኣብ ገዛይ ከይተረፍኩስ እግረይ ሰቒለ ክድቅስ ፍትን ነይረ ማለት እዩ። እንታይ ኢኻ ትገብር ዘለኻ እታ ቆልዓ ተስእ ዝበሃለሉ ግዜ ነይሩ። ድቃስ ወስደካ ነይሩ? ይድቅስ፣ ምናት ሕጂ ምስ ሰለስተ ሰብ እግሪ ተጨቃጭካ ደቂስካሲ እንተኣተወኒ ምስኦም ጨቃጨቅ። ጨቃጨቅ ኢለሲ ክልተ እግረይ ሰቒለ ይድቅስ። ይወስደካ ድቃስ? ይድቅስ በቃ። ሽዑ ጽንሕ ኢለ ሰዓት ኣብቲ ሰዓታት 1 2 ክኸውን ከሎ ኣቦይ ምጽእ ኢሉ ተሲኡ ከምሳ ጠፍጣፍ ኢሉ የተሰአኒ እሞ ጽቡቅ ጌርካ ደቅስ በል። ጽቡቅ ጌርካ ደቅስ ብለኒ። ሕጂ ማዕረ ክንደይ ፍቕሪ ከም ዝነበረን ስፖርት ይዝክሮ የስሕቐኒ ኸዓ ሕጂ ኸዓ ማለት እዩ። ብዘይካ እዚ ዝጠቐስካለይ ቦታታት ኣብ ካልእ ኣበይ ምርኢታት ተቕርብ ነርካ? ዝበዝሐ ሕጂ ኣብ ዘን ክልተን ጠቐስኩልካ ብፍላይ ኣብ ሱዳንን መቐለን ዝኸትክሉ ኣብ ውሽጢ ሃገርካ ኣብ ብዙሕ ኣብ ዘን ኩለን ዞባታት ካ በፂሕና ኢና። እዚ ሕጂ ትሪኦ ዘለኻ ስእሊ እዚ ኣብ ምርኢት ብዙሕ ሰብ ዘሎ ኣብ ከተማ ከረን እዩ። ጆኮ ዝበሃል ናይ ሕጂ ስታድዮም ከረን ዘሎ። ቀፂሉ ከዓ ናበይ ከድና ከዓ ናብ ኣቑርደት። ኣቑርደት ከዓ ኣብ ኣዳራሽ ኣቑርደት ከዓ እዚ ኩሉ ቆልዑን እዞም ዓበይቲ ሕጂ ኣብዚ ትሪኦም ዘለኻ ኣብዛ ስእሊ እዚ ዘለዉ ዝበዝሑ ሰብ ናይ ሽዑ 92 93 ዘይተጣየሱ ተጋደልቲ መንእሰያት ናይ ሽዑ ብፍላይ ሕጂ ስእሊ ህስስ ኢሉ ስለ ዘሎ እምበር ቀሪብካ ክትሪኦ ከለኻ ስእሊ ናይ ብዙሕ ዓይነት መንእሰይ ክንደይ ዓይነት መንእሰይ ዝነበረሉ ግዜ እዩ። ሕጂ እቲ ስፖርት ከም ስርዓት ሽዑ ንሕና ዝኣተናሉ ናብ ከተማ ከረን ብማይክሮፎን እዩ ተነጊሩ። ሰርከስ ኣክሮባት ኤርትራ እዩ ዝበሃል ነይሩ ሽዑ። ኣክሮባት ኤርትራ ናብ ከተማ ከረን መፂኦም ኣለዉ። መጉልሒ ድምፂ መእተዊ ተገይሩሉ ከም ስርዓት፣ ህዝቢ ከዓኒ ብጥሞና ተኸታቲሎ። ድሕሪ እቲ መርኢት ዘርኣናዮ ሕጂ ኩሎም እቶም ሽዑ ናይ ማዕረ ክንደይ ተመሲጦም ማዕረ ውሰዱና ምሳኹም ክንሰርሕ ክንቅፅሎ ሰርከስ ዝበሉ ነይሮም እዮም። ከምኡ ኮይኑ ከዓ ገለገለ እኳ መፂኦም ካብ ከረን ካብ ዓዲ ቀይሕ ዝመፁና ነይሮም፣ ምሳና ዝቐፀሉ ፅቡቅ እውን ከይዶም ነይሮም ስጋብ 95። ድሕሪኡ ኣብ ቅድሚ ኣብዚ መንጎ 95 ግን ሃማተ ማለት እዩ፣ ሃማተ ዞባ ማእከል ንድሕረይ ዘለዎ መንእሰያት ወይንካ ቆልዑ ሒዝዎም ይቐፅሎም እዮም። ፅቡቅ ቀፂሎም ነይሮም ማለት እዩ። እቲ ናቶም ምዕባለ ከዓ ፅቡቅ ተራእዩ፣ ዳርጋ ናብ ፅቡቅ ከይዶም፣ ዳርጋ ካብቲ ሰርከስ ካብቲ ውሑድ ትሕዝቶ ዝነበሮ ውሑድ ሰባት ነበሮ እቶም ተሳተፍቲ ናይታ ሰርከስ ድሕሪኡ እናበሉ ከይዶም ማለት እዩ። እናበዝሑ ከይዶም። እቲ ሰርከስ ከዓ እናዓበየ ከይዱ ምስ ናይ ሃገራት እናተወዳደረ መፂኡ ማለት እዩ። እዚ ሰርከስ እዚ እናሰራሕካ ከለኻ ዘጋጠመካ ብፍሉይ ትጠቕሶ እንታይ ኣሎ? ገሊኡስ ሓደገኛ እውን ክኸውን ይኽእል እዩ። ክትገላበጥ ከለኻ ይኹን ዋላ ከምዚ ኢልካ ክትተዓጻጸፍ ዘጋጠመካ ኣሎ ዶ ብፍሉይ ትጠቕሶ? ምናልባት ካብቲ ዝተጋነነ ብቴሌቪዥን ናይ በዓል ግብፂ፣ ናይ በዓል ሱዳን፣ ናይ በዓል ካልእ ክትርኢ ከለኻ ገሊኦም ናይ ሽዑር ይገብሩ እዮም። ንሕና ኸዓ ኣካል ናይቲ ስፖርተኛ ስለ ዝነበርና እቲ ንሶም ዝገብሮ ብቴሌቪዥን ዝረኣናዮስ ክንፍትኖ ንሓስብ ነርና። ገሊኡ ዘይከውን እዩ ማለት እግርኻስ ንቅድሚት ናብ ከብድኻ፣ ከብድኻ ኣምፂኻስ ከም ጣውላ ተጠቒምካሲ እግርኻ፣ እቲ ጻዕዳ እግርኻ ተገምጢሉ ሲ ናብ ከብድኻ ቀሪቡ ሲ ከም ብያቲ ተጠቂምካስ ክትበልዓሉ ምፍታን፣ ነዚ ከይተረፈ እየ ንትፍትን ነይረ። ግን ዝተጋነ ተወሳኺ ስልጠና ደልዮ ምስባር ኣካላት ነው የድልዮ። ነዚ ስእልታት እዚ ክትርኢ ከለኻ እንታይ ይስምዓካ ዮናታን? ነዚ ስእሊ ክርኢ ከለኹ ብዙሕ ነገር እዩ ንድሕሪት መልሰኒ። እቲ ምንታይ ሲ እዚ ሰርከስ ኣክሮባት ክበሃል ከሎ ብዓይኒ ሃገር እየ ጥምቶ። ሰርከስ ስነ ጥበብ እዩ። ሰርከስ ምዕባለ ብዙሓት ደቂ ሰባት እዩ። ማለት ሰርከስ ናይ ሓባር ስራሕ እዩ፣ ንውሕዳት ኣይኮነን። ሕጂ ብሰርከስ ነዚ ክዝክር ከለኹ ብዙሓት ኣብ ቅድሚ ዓይነይ ቀጅል ዝብሉኒ እቶም ምሳይ ዝነበሩ ዝተሰዉ፣ እቶም ምሳይ ዝሰርሑ ዝነበሩ ክሳብ ኣብቲ ግዜ እቲ ደቂ ኣንስትዮ ነይረን። ደቂ ኣንስትዮ ሕጂ ኣብ ሰርከስ ዊንካ ኣብ ብሽክለታ ክወዳደራ ዊን ክገብራ ዝበሃል ክሳብ ናይ ማህፀን ክሳብ ናይ ወሊድ ይኽልክለን እዩ ዝብሉ ሳይ ክሳብኡ ድኸልከለን ግን የለዋን። ሕጂ ከም ሳባ ደበሳይ ትበሃል ቆልዓ፣ ጓል ልጃም ማለት እዩ። ከም ዓወት ትበሃል ነይራ፣ ከም በዓል ኣዜብ ዝበሃላ ነይረን፣ ከም በዓል ምሕረት ትበሃል ነይረን። ሕጂ ወሊደን ዘሚደን ኣብ ድብጻሕ ደቀን ኣብ ድብጻሕ ደብጻሓ ሰባት እየን። ሕጂ ኣነ ነቲ ጉጉይ ኣበሃህላ ናይ ሕብረተሰብና ብፍላይ ነቶም ኣብ ከምዚ ንኸይገብራ፣ ደቆም ንኸይተዓጸፋ፣ ደቆም ኣክሮባት ንኸይገብራ ኢሎም ዝኽልክልወን ኣነ ብወገነይ ከምዚ ዓይነት ኣተሓስባ ክህልው ይብሉን። እዛ ሃገር እዚኣ ከዓኒ ብስፖርት ከምቲ ብሽክለታ ተፈለጠት፣ ከምቲ ብኩዕሶ እግሪ ተፈለጠት፣ በዚ ሰርከስ እውን ክትፍለጥ ከም ትኽእል እየ ኣነ ዘብል። ሰርከስ መስረቱ ኢና ተበልና ኣብ ኣፍሪቃስ መጋጋኒ ኣይኮነን። ራ ዮናታን፣ እስከ መወዳእታ በዓልቲ ቤትካ ነዚ ክትርእዮ ከላ ወይ ደቅኻ ወይ ካልኦት ሰባት እንታይ ይብሉ? ብፍላይ በዓልቲ ቤትካ ክትርእዮ ከላ። ሕጂ በዓልቲ ቤተይ ኣብዚ ሕጂ ዳርጋ 5 ዓመት ጌርና ኣለና ሓዳር ካብ ንገብር። ኣዜብ ሙስያ ትበሃል። ደቀይ ከዓ ሰለስተ ቆልዑት ወሊደ ኣለኹ ኣብዚ እዋን እዚ። እታ በኹሪ ጓለይ ፍሬና ዮናታን ትበሃል። እታ ካልኣይቲ ቆልዓ ጓለይ ከዓኒ ዊንታና ትበሃል። ሳልሳይ ወደይ ከዓ ብሩኽ ዮናታን ይበሃል። ሕጂ ብፍላይ እዛ በኹሪ ጓለይ ነቲ ናተይ ስፖርት ምስ ረኣየቶ ኣብ ገዛ መፂ ምስ ወላዕክዎ ብቪድዮ ከምቲ ኣነ ዝገብሮ ክትገብር ፈቲና። ዳርጋ እውን ገለገለ ሲ ጌራቶ ማለት ሲ እንታይ ከምዚ ውርሻ ከይከውን እያ ኣነ ዝብል እሳ ጥራይ ዘይኮነ እታ ንእሽተይ እውን ከምኡ። ሕጂ እዚ ኣይኣመነትንን፣ ንስኻስ ኣይኮንካን ኢላትኒ። ንምንታይ? እዚ ሕጂ ዘለኹ ነብሲ ስለ ትፈልጥ እሳ። ሽዑ ዝነበርኩ ከምዚ ዓንተ ቀዲመ ዝበልኮ ሚዛነይ ሲ ትሑት እዩ ነይሩ፣ ቀጢነ ነይረ። ሕጂ ግን ኣብዚ እዋን እዚ ግን ቁመተይ ድዩ ዋላ ነብሰይ ድዩ ተቐይረ ኣለኹ። ዝኾነ ሰብ እውን ኣይኣምነንን ማለት። ሕራይ ዮናታን፣ እሞ ምቁር ዕላል እዩ ናይ ብሓቂ። ተኸታተልቲ ኤሪትሪያን ሚድያ ኔትወርክ እውን ፈትዮም ምኾኑ ተስፋ ገብር። እስከ ምናልባት ኣብዚ ጉዳይ እዚ ክዕልሉኻ ዝደልዩ፣ ክረኽቡኻ ዝደልዩ መተዓብይትኻ ክኾኑ ይኽእሉ፣ ዝፈልጡኻ፣ ብፍላይ ከኣ ኣብዚ ሞያ እዚ ኣፍልጦ ዘለዎም ክረኽቡኻ ምስ ዝደልዩ ቁጽሪ ሞባይልካ ክትሕብሮም። ሕራይ ቁጽሪ ሞባይለይ 07 21 41 12። እሞ ጋዜጠኛ ዮናታን ንዕብዮ በዚ ኣጋጣሚ ነመስግነካ፣ ክብረት ይሃበልና። የቐንየልና። ኣነ እውን የቐንየለይ ኤርትራያ ሚድያ።